سلام سلام كما يتصنحوا خورات خاتلتنا لو ما عندي دما بحدش فيديو متسي لهو اما لو ما عندي تمرتاو زخنا فيديو حيزا متسي زلهو مزحتنا مالتيو موبايل ابلكيشن ويدما موبايل سوفتوير اب متجبره مالتيو اب سلكنا نصعنو كنسرحه بطعم خبيد مسيلو خسمعنا كل مالتي بطعمي بزخوده درجه سرح خوينو خسمعنا خل ግን ቅልል ብዝበለ መንገዲ ክንሰርሖ ንኽእል ኢና እቲ ሞባይል ኣፕሊኬሽን ማለት እዩ ከመይ ኢና እዚ ንሰርሖ ብቅልል ብዝበለ መንገዲ ብዘይ ምንም ኮምፒውተር ብምጥቃም ሞባይልና ጥራሕ ብምጥቃም ከመይ ስሩዕ ኣፕሊኬሽን ሞባይል ኣፕሊኬሽን ንስራሕና ዝኸውን ምን ዝተፈላለዩ ስራሕ ክሕግዘና ዝኽእል ከም ኢንቨንተሪ ሶፍትዌር ድዩ ንዩቲዩብ ቻነልና ዝኸውን ድዩ ወይ ኦንላይን ሾፒንግ ዝኸውን ድዩ ወዘተረፈ ብዙሕ ክንሰርሐሉ ንኽእል ኢና እሞ እስኪ ሓንቲ ኣፕሊኬሽን ከም ኣብነት ሰሪሐ ከርእየኩም እሞ ብመጀመርታ ሞባይል ኣፕሊኬሽን ወይ ድማ ሞባይል ሶፍትዌር ክንሰርሕ ደሊና ሲ መጀመርታ ናበይ ንኸይድ ብስልክና ጥራሕ ብምጥቃም ማለት እዩ ካሊእ ምንም ተወሳኺ ዘይብሉ ስልክና ሞባይል ስልክና ጥራሕ ብምጥቃም ከመይ ክንሰርሕ ንኽእል ስቴፕ ባይ ስቴፕ ወይ ድማ ብርኪ ብብርኪ ከርእየኩም ማለት እዩ እሞ ናይ መጀመርያ ንገብሮ ናብ ፕሌይ ስቶር ብምኻድ ሞብ ኢዚ ዝብል ሞባይል ኣፕሊኬሽን ክነውርድ ኣለና ማለት እዩ ሰርች ባር ንኣቱ ዳሕራይ ሞብ ኢዚ ዝብል ኣብ ክሬተር ትብል ሞብ ኢዚ ትብል ኢንስታል ንገብራ ማለት እዩ እሞ ኣብዚ ኔት ሞብ ኢዚ ኣብ ክሬተር ትብል ንሳ ኢንስታል ንግበራ ማለት እዩ ኢንስታል ክትገብረልና ሕዚ ኦኬ ሕጂ ኦልሬዲ ኮይና ኣላ ማለት እዩ ስለዚ እንታይ ኢና ንገብር ከድና ኦፕን ንብላ ማለት እዩ ሕጂ ትኸፍተልና ኣላ እታ ኣፕሊኬሽን ማለት እዩ ሞብ ኢዚ እያ ትበሃል ኣፕሊኬሽንና ትኸፍተልና ኣላ ስለዚ እንድሕር ደኣ ናይ መጀመርያ ፈለማና ኮይኑ ክሬት ኣካውንት ንብል ማለት እዩ ክሬት ኣካውንት ንብል ንኣብነት ሽምና ንእቱ ሽመይ የእቱ ኣለኹ ኣነ ፆታና ንእቱ ዕድሜና ንእቱ ማለት እዩ ካብኡ ኔክስት ስቴፕ ንብሎ ዳሕራይ ኢሜይል ኣድረስና ክነእቱ ኣለና ማለት እዩ ኢሜይል ኣድረስና ኦኬ ኢሜይል ኣድረስና ንእቱ ኢሜይል ኣድረስና ምስ እተና ፓስዋርድና ንእቱ ማለት እዩ ፓስዋርድና 1234566 ኢለ ኣለኹ ኦኬ 8 ካራክተር ኢና ንእቱ ዳሕራይ ንኸይድ ሬዲ ንብሎ ሌትስ ጎ ንብሎ ማለት እዩ ኦኬ ሕጂ እንታይ እዩ ዝብለና ዘሎ ቨሪፊኬሽን ክሰደልኩም ዶ ዳሕራይ በቲ ቨሪፊኬሽን ጌርኩም ቼክ ትገብርዎ ይብለና ኣሎ ሰንድ ቨሪፊኬሽን ንበሎ ዳሕራይ ከድና ናብ ኢሜይልና ማለት እዩ ናብታ ኢሜይልና ናብ ጂሜይል ንኸይድ ኣብ ጂሜይል ከድና እታ ቨሪፊኬሽን ኣክቲቭ ንገብራ ማለት እዩ ከምዚ ፌስቡክ ወይ ኢንስታግራም ወይ ዝኾነ ክንከፍት ከለና ሲ ናብ ኢሜይልና ዝኾነ ተኣሽሙ ይሰደልና እሞ ሕጂ እውን ከምኡ ጌርና ቬሪፋይ ንገብሮ ማለት እዩ እሞ ኣብዚኣ ኔት እዚኣ እታ ኢሜይል እታ ዝተጠቐምኩላ ሕዚ ማለት እዩ ኦኬ ኣብዚኣ ኔት ሰዲዳት ለይኒ ኣብዚኣ ሞብ ኢዚ ትብል ማለት እዩ ቬሪፋይ ኢሜይል ገብሮ ይብለና ኣሎ ኦኬ ቬሪፋይ ክንገብሮ ኢና ማለት እዩ ሕጂ ከድና ቬሪፋይ ሊንክ ንበሎ ቬሪፋይ ሊንክ ክንብሎ ከለና ኣክቲቭ ማይ ኣካውንት ናው ትብለላ ኣብዚኣ ኣክቲቭ ማይ ኣካውንት ናው ንብሎ ኢሜይል ሃዝ ቢን ቬሪፋይድ ሰክሰስፉሊ ኢልና ማለት እዩ ሕጂ ተመይስና ናብታ ሞብ ኢዚና ንኸይድ ማለት እዩ ኦኬ ሕጂ ኣብ ሞብ ኢዚ ብዙሕ ስራሕቲ ክንሰርሕ ንኽእል ኢና ሕጂ ከም ኣብነት ሓንቲ ንቕለል ዝበለት ኣፕሊኬሽን ሰሪሐ ከርእየኩም እየ ማለት እዩ ሕጂ መጀመርያ ከምቲ ንሪኦ ክሪኤት ኒው ኣፕ ንብል ዳሕራይ መጀመርያ ነቲ ኣፕሊኬሽንና ገፅ ዝኸውን
ፊት ዝኸውን ማለት እዩ ገጽ ዝኸውን ስእሊ ክነእቱ ኣለና ማለት እዩ ንኣብነት እዛ ናይ ባዕለይ ፎቶ ኣእትየላ ኣለኹ እዚኣ ማለት እዩ ናይ ባዕለይ ኣፕሊኬሽን ናይ ባዕለይ ስእሊ ኣእትየላ ኣለኹ ስለዚ እታ ሽምና እንታይ ንበላ ሳይሞን ቲቪ ኢለያ ኣለኹ ማለት እዩ ሳይሞን ቲቪ ኢለያ ኣለኹ ድሕራይ ኣብዚኣ ኸይድና ድማ እታ ፖፕ ኣፕ ወይ ድማ እታ ኣፕሊኬሽን ክትጅምር ከላ ትርአ ፎቶ ክነእቱ ኣለና ማለት እዩ ኣብዚኣ ኸይድና እውን እታ ፎቶና ነእቶ ማለት እዩ እዚኣ እታ ኣይኮን እያ እታ ኣብቲ ኣፕሊኬሽንና ክትዝርጋሕ ከላ ንሪኣ ኣይኮን እያ እዚኣ ድማ እታ ኣፕሊኬሽንና ክትጅምር ከላ ትርአ ፎቶ እያ ማለት እዩ ስለዚ ኔክስት ንበሎ ማለት እዩ ኔክስት ንበሎ ድሕራይ እዚ ከለራት ክንቂሮ ንኽእል ኢና ሕጂ ንኣብነት እታ ታይትል ፔጅ ትብል ኣብዛ ብፀላም እኒኣ ንሳ ክንቅይራ ንኽእል ኢና ማለት እዩ ናብ ሰማያዊ ቀይርያ ኣለኹ እታ ታይትል ፔጅ ማለት እዩ ፕራይመሪ ከለር ክትፅብቕ ክኾነልና ምእንታ ማለት እዩ ድላይኩም ክትገብርዎ ትኽእሉ ኢኹም ንስኻትኩም ድሕራይ ኔክስት ንብሎ እዚ ኔክስት ንብሎ ካብኡ ክሪኤት ንብል ማለት እዩ ካብኡ ኦኬ ክሪኤት ንብል ድሕራይ ናብዛ ሳይሞን ቲቪ ትብል ኣብዚኣ እኒሄት ኣብዚኣ ማለት እዩ ናብኣ ንኣቱ ሕጂ ነፃ ገጽ ይህብና ኣሎ ሕጂ ኣብዚ ድላይና ኢና ክነእትወሉ ንኽእል ማለት እዩ ድላይና ተደሊና በዚኣ ትሪእዋ ኣለኹም ኣድ ዊጀት ትብል በዚኣ ድላይና ክነእቱ ንኽእል ኣብዚ ድላይና ፎቶ ተደሊና ናይ ዩቲብ ቪድዮ ድዩ ስእልታት ድዩ ኤችቲኤምኤል ኢምፕሊመንት ድዩ ወዘተረፈ ድላይና ክንእቱ ንኽእል ኢና ንኣብነት ሎማዓንቲ ሕጂ ሓንቲ ተኣሽሙ ከእቱ ደልየ ናይ ንዩቲብ ቻናለይ ትኾነኒ ሞባይል ኣፕሊኬሽን እየ ክሰርሕ ደልየ ስለዚ እንታይ ይገብር መጀመርታ ኣርእስቲ ኸባ ኣለኒ ማለት እዩ ኣርእስቲ በዛ ኣድ ቴክስት ትብል ኣርእስቲ ንባ ማለት እዩ እንታይ ንብላ ሳይሞን ዩቲብ ቻነል ንበላ ማለት እዩ ሳይሞን ዩቲብ ቻነል ንበልና ፎንት ሳይዙ 20 ገይረ ኣለኹ ኣላይንመንቱ ሴንተር ገይረ ኣለኹ ማለት እዩ ራይት ንበላ ሳይሞን ዩቲብ ቻነል ኢልና ኣለና ድሕራይ ከድና ፎቶ ነእትወላ ማለት እዩ በዛ ንሪኣ ዘለና ክሊኬብል ኢሜጅ ትብል በዚኣ ኸድና ማለት እዩ ሓንቲ ፎቶ ነእትወላ ማለት እዩ እዚኣ ዲስፕሌይ ትኸውን ማለት እዩ ኣብቲ ስእልታትና ዲስፕሌይ ትኸውን በዓላ እዚኣ እታ ፎቶ እዚኣ የእትዋ ኣለኹ ኬ ራይት ምስ በልክዋ ክትመፀሊኣ ማለት እዩ ክትመፀሊኣ ማለት እዩ ኦኬ ሕጂ እታ ስእልታትና እውን ክትመፀልና ኣብዚ ሕጂ ቀፂልና እንታይ ኢና ንገብር በተን ክነእቱ ኣለና ማለት እዩ ማለት ሲ ሰብ ነታ በተን ክሊክ ገይሩ እቲ ኣፕሊኬሽንና ምእንታ ዩቲብና ምእንታ ክርእየልና ስለዚ እንታይ ንገብር ኣድ ዊጀት ንብል እሞ ኣድ በተን ንብል ድሕራይ ታይትል በተን ንኣብነት ኢንተር ንብል ወይ ድማ ኢንተር ዝብል ሽም ንሃባ ማለት እዩ ነታ ሽም ካብኡ ኦን ክሊክ ኣክሽን ማለት ክሊክ ክንገብራ ከለና ሲ እንታይ ትጅምረልና ትብል ድሕራይ ኦፕን ዌብ ቪው ትብል ኣብዚኣ ንሪኣ ዘለና ወይ ድማ ኦፕን ዩኣርኤል ባይ ኤክስተርናል ኣፕ ትብል ኣፈላላይ እዚአ እንታይ እየን ኦፕን ዌብ ቪው ማለት ኣብታ ኣፕሊኬሽንና ውሽጢ እታ ዩቲብ ቻነልና ክንሪኣ እንድሕር ዳ ደሊና እዩ ኦፕን ዩኣርኤል ባይ ኤክስተርናል ኣፕ ማለት ድማ እንድሕር ደኣ ናብ ዩቲብ ክወስደና ናብቲ ዩቲብ ኣፕሊኬሽን እታ ክሊክ ምስ ገበርናያ ሲ ናብ ባዕሉ ዩቲብ ኣፕሊኬሽን ክወስደና ደሊና እዩ ስለዚ ኣብታ ኣፕሊኬሽንና ውሽጢ ስለ ዝደለናያ እዛ ኦፕን ዌብ ቪው ዝብል ንፀቕጣ ማለት እዩ ድሕራ ዩኣርኤል እዚኣ እታ ኮድና ዩኣርኤል ክንእቱ ኣለና ማለት እዩ ንኣብነት ሕጂ ከመይ ኢና ንእቱ ናብ ዩቲብና ንኸይድ እሞ ናብ ዩቲብና ምስ ከድና ማለት እዩ ድሕራይ ናብ ቻነልና ንኣቱ ድሕራይ ቪው ቻነል ንብል ካብኡ ቀፂልና ሼር ትብል ኣላ ኣብዚኣ ሼር ንብላ ማለት እዩ ኣብታ ሼር ትብል ኮፒ ሊንክ ትብል ኣላ ኣብዚኣ ኮፒ ሊንክ ንገብራ እዚኣ ማለት እዩ ድሕራይ ከድና ኣብታ ኣፕሊኬሽንና ንእቱ ማለት እዩ እታ ዩኣርኤል እዚኣ ፔስት ንብላ ማለት እዩ እዚኣ ፔስት ንብላ ድሕራይ ጀሚራትልና ኣላ ማለት እዩ ኦኬ ሕጂ ራይት ንበላ እዚኣ ድሕራይ ኦኬ ሕጂ ወዲእና ኣለና ማለት እዩ ሕጂ ንኣብነት ኢንተር እንድሕር ዳ ኢልናያ ሲ እታ ዩቲብ ቻነልና ቀጥ ኣቢላ ክተምፃልና እያ ማለት እዩ
ካልእ ምንም ዘይብላ እታ ዩቲዩብ ቻናልና ባዕላ ቀጥ ኣቢላ ተምፃልና እያ ማለት እዩ። ሕጂ ንኸይድ ሓራይ ሴቭ ንበሎ እዚ ኩሉ ማለት እዩ። ሴቭ ምስ በልናዮ ወዲእና ኢና ንመለስ ዳሕራይ እንደገና ንመለስ ሓንቲ ግዜ ካብኡ በዘን 3 ዶት ንሪአን ዘለና እዚኣተን ቢውልድ ኣፕ ትብለላ እዚኣ ማለት እዩ። ንሳ ንፀቕጣ ማለት እዩ። ዳሕራይ ኒው ቢውልድ ንብል ካብኡ ቨርዥን ኮድ ሓደ ሂብና ኣለና ኣፕሊኬሽን እዚኣ ኤፒኬ ኢልና ኣለና ዳሕራይ ቢውልድ ንብላ ማለት እዩ። ሕጂ ቢውልድ ትኾነልና ኣላ ማለት እዩ። እቲ ኣፕሊኬሽንና ትስርሓልና ኣላ ማለት እዩ። ሕራይ እምበኣር ሕጂ ኣፕሊኬሽንና ተወዲኣ ኣላ ማለት እዩ። ተሰሪሓ ተወዲኣ ኣላ። ስለዚ ዳውንሎድ ክንገብራ ብዛ ንሪኣ ዘለና ናይ ዳውንሎድ ኦፕሽን ማለት እዩ ናይ ኤፒኬ ትብል ኣብዚኣ ንሪኣ ዘለና ብኣ ዳውንሎድ ንገብራ። ዳሕራይ ክልተ ኣማራፂ ኣለና ዳይሬክት ዳውንሎድ ወይ ኣብ ባዕሉ ኣፕሊኬሽን ገለና ወይ ድማ ፍሮም ብራውዘር ወይ ከዓ ካብ ብራውዘር ዳውንሎድ ምግባር ማለት እዩ። ተመራፂ ዝኾነ ብርግፅ ብክልቲኡ ዳውንሎድ ይኸውን ግን በዛ ብራውዘር ፍሮም ብራውዘር ትብል ንኺድ ብኣ ዳውንሎድ ንግበራ ማለት እዩ። ስለዚ ናብ ብራውዘር ንኣ ትወስደና ዳሕራይ ናብ ብራውዘርና ወሲድና ዳውንሎድ ኤኒዌይ ንበላ ማለት እዩ። እዚኣ ዳውንሎድ ኤኒዌይ ንብል ማለት እዩ። ሃርምፉል ገለ ክኾን ይኽእል እዩ ግን ምንም ሽግር የብሉን። በዚ እንድሕር ዳውንሎድ ምዃና ኣዊኩም ብባዕላ በታ ዳይሬክት ዳውንሎድ ትብል ብኣ ዳውንሎድ ንገብራ ማለት እዩ። ስለዚ ዳውንሎድና እስኪ ንርእያ ኦኬ ዳውንሎድ ትገብረልና ኣላ ማለት እዩ። እሞ ክቡራት ተኸታተልትና ናይ ሎማዓንቲ መደብና እዚኣ ትመስል ነይራ ማለት እዩ። ኣብ ቀፃሊ ብሓድሽ መደብ ብሓድሽ ናይ ቴክኖሎጂ ፍልጠት ኮነ ብሓድሽ ናይ ኢንተርቴንመንት ዜና ክንመፀኩም ኢና ማለት እዩ። ኩሉ ግዜ ኣብዚ ቻነልና ፅንሑ ሰብስክራይብ ግበሩ፣ ሼር እውን ግበርዎ፣ ላይክ እውን ግበሩ ማለት እዩ። ሓድሽ ሓሳባት እውን ሓድሽ ርእቶታት ተሃሊኩም እውን ኣብቲ ኮሜንት ፀሓፍዎ ከመይ ገይሩ ብቐሊሉ መንገዲ ከም ዝስራሕ ክንሪአኩም ኢና ማለት እዩ። ይኸኒና።